ازي راديو دمز أمريكا. راديو دمز أمريكا أقلقلوت تقرنيا بتشعات تشحن 485 بعصر تخلت تشحن 4 بعصر 3 شحن 765 كيلو هرتز ويكا 31 بعسران 5 بعسران 2 متر مواد محلالف كل جزء مشات كاب ساعة 4 سقاب 4 فرقان ويدما كاب ساعة 10 سقاب 10 فرقان كاب واشنطن دي سي محلالف على تو مدبنا حزي جمر. كم يتمسيوز خبركم سمعتنا لو محاموس 22 حملة كلتا شحن 10 عام تمرت ويكعا بعقو زازرا أوروبا 29 حملة كلتا شحن 21 عام تمرتيو صارف سايب بمللاي مساخم كزانحيم كم تلومد مدبنا بزينا خجمريو بمغزال مقلزوها بقال منيستر قدات وزائي زيت أمت مدب كلوانايو بمغزال كابيت زحفة قدامي منيستر مسحوها حتى تحيزو ستوها بمقلز قاربيو أمو داتا دما أديس أبابان أبكالوت كبابتات إيتيوبيان أبلع لتقارو زباد زح ما أسرتن من قلت عاتن زملكت مزا تفلالي وقناس تقابرت عن حيت كزيت أمت مدب كلوانايو نقولهم سنة نحكم مدوات نختكتاتو لنعدم نعبلا توزينا خسكركم تولدوا ولا قبيل قاتليو. مرحبا كم يمسكم علتاو زينام أمايت إرتراويان سدتنياتات لومي أب أديس أبابا سلاماوي سلفي وچيوم نيروم حبرات هجرات نتوم أب قجت كلل تقراي تقرقيروم زلو بسقطوم بوتا كقيروم نمسوا زحات تتسلفيوم أب كبابي معسكرات سدتنياتات ما عينن عد حرشن عدكاوي قجتات يكاعد اللئيو ناي حبرات هجرات قداي سدتنياتات دما كلت سدتنياتات كم استقطلوا أفليت اللهم كمو دما كاب حملة 14 جميرو نابتي كامبتات مئتاو كم زيكا عليها أفليت اللهم يونايتد ستيتس بزعبا كونتات توم أب تقراي زلو إرتراويان سدتنياتات بعميق كم زت حساسبا بسولوس جليس عنيران حدا خابتم لومي أب أديس أبابا استخايدة سلفي استساتفو هرمون هايلو اتي معسكرات زوبا كوينات سلازخونة UNHCR نتوم سدتنياتات ناب كالو بوتا كقعزوم اللو كبل حتيت اللهم UNHCR زحالفة سولوس أبزهابو مجلسي 100 زخونو سدتنياتات كابتن كلتا كامبتات كم زقعازي بمحبار نتوم كالوتون ناب وحوس بوتا نمقعاز مسبسلطان تقراي إزارب كم زلو أفليت اللهم UNHCR لومي حامس جن رئيتو كهب برويترس لقرب الحطو أي ملسن زحالف قدام كاب جيبوتي ناب درداوا زوسد منقدي ابت خبابي بستفصم متقعتي دحر معصاو لومي داغم كم استخفت كفلت تخايل اللهم منقد بابور المخفات دما تشايناويان مهندسات دهساس يغبرو كم زلو تحبير اللهم كابت ግጭት ሃዲሞም ናብ ካምፕታት ሰራዊት ምክልኻል ኢትዮጵያ ዝኣተው 609 ነበርቲ ድማ ናብ ወረዳ ሚዕሶ ተወሲዶም መሰረታዊ ሓገዝ ይግበረሎም ከም ዘሎ አዲስ ቸኮል ካብ ድሬዳዋ ዝላኾ ጸብጻብ የመልክት ሓረስቶት ትግራይ ንእዋን ክረምቲ ንኽጥቀምሉ ተባሂሉ ዝተኣወጀ በይናዊ ምቁራጽ ተኽሲ ንምትንኻል ዘውዓሎ ህወሓት ንናይ ካልኦት ክልላት ሓረስቶትን ሰበኽሳግምን ይህውኾም ኣሎ ኢላ ኣብ ቤት ጽሕፈት ቀዳማይ ሚኒስተር ሓላፊት ፕረስ ቢለን የስዩም ማሕበረሰብ ዓለም ብግልፂ ንዝረኣይን ኣብ ኣደባባይ ዝረአ ዘሎን ምጽሕታር ብስቕታ ምሕላፉ ዘተሓትትን ጸግዒ ከም ዝሓዘ ዘርእን ይውን ኢላላ እዚ ከምዚ ልኸሎ መንግስቲ ክልል ትግራይ ናብ ምቁራጽ ተኽሲ ንምብጻሕ ሓገዝቲ ዝበሎም በዓል 5 ነጥብታት እማመ ሰላም ሎሚ ከም ዘቕረበ ካብ መንጎኦም ድማ ኣብ ትግራይ ዝተቋረጹ ማሕበራዊ ኣገልግሎታት ይከፈቱን ባጀት 2013-2014 ንትግራይ ይለቐቕን ዝብል ከም ዝርከቦን ይግለጽ ኣሎ ድሕሪ ዜና ተወሳኺ ጸብጻብ ክህልወና እዩ ምክትል ዋና ጸሓፊ ሕብራት ሃገራት ንሰብኣዊ ጉዳያትን ህጹጽ ሓገዝን ማርቲን ግሪፍስ ናብ ኢትዮጵያ ን6 መዓልታት ይገይሽ ኣሎ ከም ሓላፊ ሰብኣዊ ረድኤት ሕብራት ሃገራት ንመጀመርያ ግዜ ኢትዮጵያ ይበጽሕ ከም ዘሎ ዝገለጸ ማርቲን ግሪፍስ ኣብቲ ሃገር ብሰንኪ ኣብ ክልል ትግራይን ቤኒሻንጉል ጉሙዝን ዝካየድ ግጭት ከምኡውን ኣብ ክልል ዓፋርን ደቡብን ብሰንኪ ዝረኣይ ቀቢላዊ ጎንፅታት ሰብኣዊ ጠለብ ኣብዚ ዓመት እዚ ክንህር መኽኣሉ ተዛሪቡ ግሪፍስ ኣብቲ ናይ ኢትዮጵያ ዑደቱ ኣብ ክልል ትግራይ ዘሎ ሰብኣዊ ኩነታት ብቐረባ ንምርኣይ ናብቲ ቦታ ከም ዝጓዓዝ እውን ሓቢሩሎም ኣስታት 5.2 ሚልዮን ህዝቢ ማለት 9 ሚእታዊ ኣብ ትግራይ ዘሎ ሰብ ሰብኣዊ ሓገዝ ከም ዘድልዮ ክግለጽ ጸኒሑሎም እቲ ምክትል ዋና ጸሓፊ ሕብራት ሃገራት ናብ ባህር ዳር ብምኻድ እውን ምስ ሰበስልጣን ክልል ኣምሓራ ከም ዝዘራረብ ኣፍሊጡሎም ኣህጉራዊ ማሕበረሰብ ነቲ ሰብኣዊ ቅልውላው ምላሽ ንምሃብ ምስ መንግስትን ህዝብን ኢትዮጵያ ንምስራሕ ድልው ኣሎ ዝበለ ማርቲን ግሪፍስ
ዝናብ ኢትዮጵያ ዝገብሮ ዘሎ ዑደት ሕብራት ሃገራትን መሻርክቱን ብኸመይ ክሕግዙ ከም ዝኽእሉ ምስ ሰበስልጣን ኢትዮጵያ ንምምይያጥ ዕድል ዝህብ ኢሉሎም ኣብቲ ሃገር ሰብኣዊ ምላሽ ንምዕባይ ሓናፂ ዝርርብ ክገብር ተስፋ ገብር ኢሉሎ እቲ ሓላፊ ሰብኣዊ ረድኤት ሕብራት ሃገራት ኣብ ኢትዮጵያ ልዕሊ 9 ዝኾና ንሰብኣዊ ምላሽ ዝሰርሓ ናይ ሕብራት ሃገራት ኣህጉራውያን ሃገራውን ከምኡውን ዘይመንግስታውን መንግስታውን ትካላት ከም ዘለዋ ይግለጽ እዩ። ኣብ ኢትዮጵያ ዝካየድ ዘሎ ኩናት ካብቲ ተሓፂርዎ ዝጸንሐ ክልል ትግራይ ወፂኡ ናብ ጎረባብቲ ክልላት ብምልሓሙ ዜጋታት ንሱዳን የምርሑ ኣለዉ ተባሂሉ ብመሰረት ሓበሬታ ሰበስልጣን ሱዳን ኣብዛ ሰሙን ጥራሕ ኣስታት 3,000 ዝግመቱ ኢትዮጵያውያን ሃዲሞም ሱዳን ኣትዮም ኣለዉ። ወኪል ድምፂ ኣሜሪካ ካብ ሱዳን ናብ ኣሙሓይድን ንስደተኛትን ሓለፍቲ መዓስከራ ስደተኛትን ኣዘራሪባ ዝለኣኸቶ ኣብርሃም ተስፋ ልኡል ተርጊምዎ ኣሎ ነንያፍ ወርቂ ከተቕርበ እያ። ኣሽሓት ኢትዮጵያውያን ካብቲ ዝካየድ ዘሎ ኩናት ሃዲሞም ኣብ ሱዳን ተዓቂቦም ከም ዘለዉ ሰበስልጣን ሱዳን ይሕብሩ። ኣብ ማዓስከር ስደተኛታት ገዳሪፍ ኣዋሃዲ ኮሚቴ ህፁፅ ሓደጋ ኣሊፋትግ ሞጋዲም ንድምፂ ኣሜሪካ ከም ዝሓበሮ ቁፅሪ ምዝጉባት ሓተት ዕቑባ 1,058 በፂሕሎም። እቲ ማዓስከር ክመፅእ ንዝኽእል ዋሕዚ ስደተኛታት ከም ዘይፀውር ዝገለጸ እቲ ዋሃዲ መንግስቲ ሱዳን ቁልጡፍ ሓገዝ ክገብረሎም ተማሕፂኑሎም። መብዛሕቶም ሓደስቲ ስደተኛታት ካብ ክልል ኣምሓራ ዝመፁ ክኾኑ ከለዉ ካልእ ዕብይ ዝበለ ቁፅሪ ድማ ካብ መንጎቲ ኣብ መንጎ ሱዳንን ኢትዮጵያን ዘሰሓሕብ ዘሎ ኣልፋሻጋ ዝተባሃለ ከባቢ እዮም። ዝሓለፈ ዓመት ኣብ ትግራይ ዝጀመረ ኩናት ኣብ ህይወትን ንብረትን ኣሽሓት ዜጋታት ኢትዮጵያ ብቐንዱ ከዓ ትግራይ ከቢድ ዕንወትን ምምዝባልን ኣስዒቡ እዩ። ከም በዓል ዓለማዊ ፕሮግራም ምግቢ ዓለም ዝኣመሰላት ትካላት ከም ዝገለጾ ኣብ ትግራይ ዝርከቡ 15 ሚልዮን ዜጋታት ተጸበይቲ ሓገዝ ምግቢ ኮይኖም ኣለዉ። 60,000 ኣቢሎም ዝበፅሑ ዜጋታት ኢትዮጵያ ድማ ኣብ ምብራቃዊ ክፋል ሱዳን ኣብ ዝርከብ ማዓስከራት ስደተኛታት ተዓቂቦም ኣለዉ። ዋሕዚ ስደተኛታት ዝፈጠሮ ካልእ ስግኣት እውን ኣሎ። ከም በዓል ኣሕመድ ዓብደልቃኒ ዝኣመሰሉ ተንተንቲ ኣብ ውሽጢ እቲ ማዓስከር ኣብ መንጎ ተወለድቲ ብሄራት ኣምሓራን ትግራይን ግጭት ክለዓል ከም ዝኽእል ይእምቱ። هذه الخطوة لها تأثيرات كبيرة جدا على السودان فيما يتعلق بالنزاعات القديمة بين القوميتين. أقدم زصنح ألوف علتها وفحفح أبقمت أعتقاء أمونغتهم نفيدرال منقص زدقفو تولادهم حران تقارن متفنان كهلو سلزخ إلا سكافيهم. حدثت سدتنياتات أب حدا معسكر مئتاون بار كال إساعبين كهلو ويخيليو بوضع إيتاتون سلزيك ألو منقص السودان أبتخوقوا نفزخ إلا علتها وقونصن سنة وحسنة سبتان عامل كيتو بزح زتقدس أي مسلن يبل أحمد عبدالقاني ኣብ ትግራይ ዘጓነፈ ኩናት ነታ ኣቐዲሙን ቅሩ ዘይጸንሐ ዝምድናታት ሱዳንን ኢትዮጵያን ኣብኢስዎ ኣሎ። እዚ ድምፂ ኣሜሪካ እዩ ካብ ዋሽንግተን። ንዕብየትን ብልጽግናን ኣፍሪቃ ብሓባር ዝብል ስያሜ ዝተዋህቦ ሓድሽ ተበግሶ ምምሕዳር ጆርጅ ባይደን ጀሚሩ። ንግዳውን ካልእ ክልተኣዊ ዝምድናታትን ኣፍሪቃን ሕብራት መንግስታት ኣሜሪካን ከደልድል ትጽቢት ዝግበረሉ መደብ ንምትግባሩ ካብ ባይቶ ኣሜሪካ ናይ 80 ሚልዮን ባጀት ተሓቲቱሎም። ምክትል ፕሬዚደንት ኣሜሪካ ካሜላ ሃሪስ ንማይግሬሽን ማእከላይ ኣሜሪካ ዝምልከት ሰፊሕ ስትራቴጂ ዕላዊ ገይራ ነቲ ሱር ጸገም ንምፍላጥ ዝግበር ጻዕሪ ግን ቁልጡፍ ዝኾነ ምላሽ ክርከቦ ምሕሳብ ከም ዘይከኣል ተዛሪባላ። ኮሚቴ ኦሎምፒክ ቶኪዮ 2020 ናብ ዝሓለፈ 24 ሰዓታት ጥራሕ 24 ሰባት ብኮሮና ቫይረስ ፖዚቲቭ ምዃኖም ኣፍሊጡ። እንተኾነ ናብቲ ሰፊሕ ህዝቢ ቶኪዮ ዝተመሓላለፈ ወላ ሓደ እኳ የለን ክብል ኣስሚሩሎ። ሚኒስተር ምክልኻል ዩናይትድ ስቴትስ ሊዮድ ኦስቲን ኣብ ሃኖይ ቪየትናም ምስ ፕሬዚደንት ንጉየን ዙዋን ፉክ ተራኺቡ። መራሒ ቪየትናም ኣብቲ እዋን ርክብ ዩናይትድ ስቴትስ ኣብ ምቅላስ ቫይረስ ኮሮና ንቪየትናም ዝገበረቶ ሓገዝ ኣመስጊኑ። ዜና በዚ ፍጸም። ንዜና ተወልደና መስገን እዚ ሬድዮ ድምፂ ኣሜሪካ እዩ። ናብ ፈላማይ ጸብጻብና ክንሓልፍ። ኣብ ውድብ ሕራት ሃገራት ምክትል ጸሓፊ ጉዳያት ፖለቲካን ህንጸት ሰላምን ሮዝመሪ ዲካርሎ ኢትዮጵያ ካብ ኣጎኒፎማ ዝርከቡ ፈተናታት ንኽትወፅእ ትካሎም ሓገዝ ንኽገብሩ ድሉው ምዃኖም ምግላጾም ወሃብ ቃል ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ሎሚ ኣብ ዝሃብዎ ጋዜጣዊ መግለጺ ተዛሪቦም። ኣብዚ እዋን ቀንዲ ጣመተ መንግስቲ ምስ ሕወሓት ዝተተሓሓዘ ጉዳይ ሰሜን ኢትዮጵያን ምስ ሱዳን ዘሎ ምስሕሓብ ዶብን ምዃኑ እውን ወሲኾም ሓቢሮም ኣለዉ። ኬኔዲ ኣባተን ዝለኣኾ ጸብጻብ ሳራፍሳየ ሒዛቶላ።
ምስ ኢትዮጵያ ተታሒዙ ኣብዚ ሰሙን ኣብ ዝተፈላለዩ ርእሰ ጉዳያት ኣመልኪቱ ዝተሳለጡ ዓበይቲ ዲፕሎማስያዊ ፍጻመታት ኣመልኪቶም ወሃቢ ቃል ሚኒስትር ጉዳያት ወጻኢ ኣምባሳደር ዲና ሙፍቲ ሎም መዓንቲ መግለጺ ሂቦም። ኣብ ውድብ ሕቡራት ሃገራት ምክትል ዋና ጸሓፊ ጉዳያት ፖለቲካን ህንጸት ሰላምን ሮዝመሪ ዲ ካርሎ ምስ ምክትል ቀዳማይ ሚኒስትር ጉዳያት ወጻኢ ደመቀ መኮነን ተራኺቦም ኣብ ዝገበርዎ ዘተ ኣብ ሰሜን ኢትዮጵያን ዘሎ እዋናዊ ኩነታት ግድብ ህዳሰን ምስ ሰሓባት ዶብ ኢትዮጵያን ሱዳንን ኣመልኪቶም ዘብርህሎም አምባሳደር ዲና ተዛሪቦም በዩኤን በኩል በኢትዮጵያ ባለው ሁኔታ ላይ ያላቸውን አቋምም ለመግለጽ ነው። በመዳይ ውድብ ሕቡራት ሃገራት ኣብ ኢትዮጵያ ዘሎ ኩነታት ቋሞም ንምግላጽ እዩ። ብዛዕባ ኣብ ሰሜናዊ ክፋል ሃገርና ዘሎ ኩነታት መብረህቲ ተዋሂብዎም እዩ። ብፍላይ ንቤናዊ ምቁራጽ ተጻብኦ አመልኪቱ ትሕዝቱን ዕላሙን እንታይ ምዃኑ አብሪሆምሎም እዮም። ይኹን እምበር በቲ ካልእ ጉጅለ ከምዚ ተጣሕሰን ኣብ ገለገለ ከባብታት ድማ ዕንወት ምስዓቡን ኣብዚ ጉዳይ ውድብ ሕቡራት ሃገራት ድምፁ ከስምዕ ከም ዝግባእን ኣተሓሳሲቦም እዮም። ምክትል ዋና ጸሓፊ ሮዝመሪ ዲ ካርሎ ውድብ ሕቡራት ሃገራት ኢትዮጵያ ካብ ዘጋጠምዋ ፈተናታት ንኽትወፅእ ሓገዝ ክገብር ድልው ምዃኑ ምግላጾም ኣምባሳደር ዲና ኣብ መግለጺኦም ጠቒሶም እዮም። እሳቸውም ምንድነው ያሉት? የተባበሩት መንግስታት ድርጅት ዋና ጸሓፊ ንሶም ከም ዝበልዎ ካብ ዋና ጸሓፊ ውድብ ሕቡራት ሃገራት ጀሚሩ እቲ ትካል ብዓብዩ ንኢትዮጵያ ዝህቦ ግምት ዝለዓለ ምዃኑ ሕዝውን ብዝኾነ መዳይ ንኢትዮጵያ ክሕግዝ ድልው ምዃኑ እዮም ገሊጾም እዮም ዝበሉ። እቶም ልኡኽ ውድብ ሕቡራት ሃገራት ሮዝመሪ ዲ ካርሎ ኣብ ኢትዮጵያ ዝነበሮም ዕውደት ዛዚሞም ትማሊ ናብ ሱዳን ኣምሪሖም እዮም። ከም መግለጺ ኣምባሳደር ዲና ሙፍቲ ድሕሪ ሻድሻይ ሃገራዊ መረጻ ምክያዱን ካልኣይ ዙር መምላእ ግድብ ህዳሰን ስዒቡ ኢትዮጵያ ዝነበርዋ ጽዕንቶታት ይቕነሱ እኳ እንተለዉ ንጥቕምታት ኢትዮጵያ ንምህሳይ ጻዕርታት ዝተፈላለዩ ሓይልታት ደገን ውሽጥን ሕዝውን ቀጺሉ ይርከብ ኢሎም። ብምዃኑ ኣብዚ እዋን ቀንዲ ጠመተ መንግስቲ ምስ ሕወሓት ተታሒዙ ኣብ ሰሜናዊ ክፋል ሃገርና ዘሎ ኩነታትን ንጉዳይ ዶብ ኣመልኪቱ ድማ ምስ ሱዳን ዘሎ መሰሓባት እዩ ኢሎም። ኢትዮጵያ ኣብቶም ወራር ተፈጺሞም ንእትብሎም ቦታታታ ሱዳን ሰባታ ከተስፍረሉ ምጅማራን ኣብ ገለገሊኡ ድልድላት ምስራሓን ዝገለጹ ኣምባሳደር ዲና እዚ ድማ ከም ዘየዋጽኣ መንግስቲ ኢትዮጵያ ኣጽኒዑ ምግላጹ ኣብቲ እዋን ኣዘኻኺሮም። ምስ ሕወሓት ተታሒዙ ዘሎ ጉዳይ ማሕበረሰብ ዓለም ጽዕንቶ ክገብረሉ መንግስቲ ኢትዮጵያን ኣብ ደገን ውሽጥን ዝነብሩ ኢትዮጵያውያን ዝገብርዎ ዘለው ጻዕሪ ውጽኢት ይርከቡ ምህላው ተዛሪቦም። ዓለም አቀፍ ህብረተሰብ ህወሓትን በሚመለከት እስካሁን ምንም አላለም። ግን ትላንትና አሜሪካኖች ያሉትን አይታቸው ማሕበረሰብ ዓለም ኣብዚ እዋን ንሕወሓት አመልኪቱ ዝበሎ የለን። ሕዚ ጅምሩ ኣለው። ንስደተኛታት ኤርትራ አመልኪቱ ክዛረቡ ጀሚሮም ኣለው። ከምኡውን ኣብ ደገ ዝርከቡ ኢትዮጵያውያን ዝገብርዎ ዘለው ምንቅስቃስ ምልዕዓላት ውሽጢ ዓድን ነቲ ተሸፊኑ ዝነበረ ሓቂ የውፅኦሎ እዮም ዝበሉ። ብኻልእ ወገን ወሃቢ ቃል ሕወሓት ጌታቸው ረዳ ኣብ ትዊተሮም ከም ዝጽሓፍዎ እቲ ዝተፈጥረ ጸገም ብሰላማዊ መገዲ ንምፍታሕ ሕወሓት ሎሚ እውን ብዘተ ከም ዝኣምንን ይኹን ዳ እምበር ብመዳይ መንግስቲ ግን እቲ ድሌት ከም ዘየሎ ዝጠቐሱ ኣቶ ጌታቸው ኣብቲ ሎሚ ዝጽሓፍዎ ድማ ብመዳይ ሕወሓት ዝተቐመጡ 6 ነጥብታት ቅድመ ኩነት ዘርዚሮም እዮም። መዚ ጉዳይ ተታሒዙ መንግስቲ ኢትዮጵያ ዝበሎ የለን። ይኹን እምበር ኣብ ዝሓለፈ ኣቶ ደመቀ መኮነን ኣብ አዲስ አበባ ዝርከቡ ዲፕሎማስያኛታት ዝገበርዎ ዘተ መንግስቲ ንታሕተወት ኣባላት ሕወሓት ሓዊሱ ምስ ዝተፈላለዩ ማሕበረሰብ ትግራይ ጸገማት እቲ ክልል ንምፍታሕ ኣብ ዝኽእለሉ መዳይ ከም ዝዝቲ ምግላጾም ዝዝከር እዩ። እዚ ከምዚ ኢሉ እናሃለወት ማለ አዲስ አበባ ዝኣተው ሚኒስትር ጉዳያት ወጻኢ ኣልጀርያ ራምቴን ላማማራ ምስ ፕሬዚዳንት ኢትዮጵያ ሳህለወርቅ ዘውዴ ቀዳማይ ሚኒስትር አብይ አሕመድን ሚኒስትር ጉዳያት ወጻኢ ደመቀ መኮነን ኣብ ዝተፈላለዩ ጉዳያት ዘተዩ ኮይኖም ናብ ኢትዮጵያ ዝመጽሉ ጉዳይ ግን ኣይተገልጸን። ከምኡውን ኣብ ውድብ ሕቡራት ሃገራት ምክትል ዋና ጸሓፊ ሰብኣዊ ጉዳያትን ኣተሓባባሪ ህጹጽ ሓገዝን ማርቲን ግሪፊትስ እውን ኣብ ኢትዮጵያ ዝገብርዎ በጽሓ 6 መዓልቲ ኢሎም ምጅማሮም ተፈሊጡ። ተከታተልዎ ዘለኹም ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ነፍሲ ዕመደብና ክንሰግር ሓረስቶት ትግራይ እዋን ክረምቲ ክጥቀሙሉ ተባሂሉ ዝተኣወጀ ቤናዊ ምቁራጽ ተኽሲ ንምትንኻል ዘውዕሎ ዘሎ ሕወሓት ንናይ ካልኦት ክልላት ሓረስቶትን ሰብ ኣኽሳግመን ይህውኻሎ ኢለን ኣብ ቤት ጽሕፈት ቀዳማይ ሚኒስትር ኢትዮጵያ ሓላፊት ፕሬስ ብሌኔስ እዮም። ማሕበረሰብ ዓለም ብግልፂ ንዝረኣይን ኣብ ኣደባባይ ዘሎን ጸብኢ ምጽሕታር ብስቕታ ምሕላፉ ዘተሓተትን ጸግዒ መሓዙን ዘርኢ እውን ኢለን። እዚ ከምዚ ኢሉ እንከሎ መንግስቲ ክልል ትግራይ ናብ ምቁራጽ ተኽሲ ንምብጻሕ ሓገዝቲ ዝበሎም በዓል 5 ነጥብታት እማመ ሰላም ኣቕሪቡሎ። በትረ ስልጣን ንወኪልና እስክንድር ፍሬው ካብ አዲስ አበባ ዝለኣኹ ሪፖርት ከምኡውን መንግስቲ ክልል ትግራይ ዝዘርግሖ መግለጺ ኣብ ሓደ ጠሚሩ ከቕርቦ እዩ። እቲ ትማሊ ብወሃዊት ቃል ቤት ጽሕፈት ቀዳማይ ሚኒስትር ዝኾነ ቢለኔ ስዩም ዝተዋሃበ ጋዜጣዊ መግለጺ
መንግስቲ ኢትዮጵያ በይናዊ ምቁራጽ ተኽሲ ገይረ ኣለኹ ካብ ዝበለሉ ንድሓር ዝተዋሃበ ፈላማይ መግለጺ እዩ። ቢለኔ ስዩም ከም ዝበልኦ ዕላማ እቲ ምቁራጽ ተኽሲ ሓረስቶት ትግራይ ንእዋን ክረምቲ ተጣይሞም ስራሕቲ ሕርሻ ንክፍጽሙ ክሕግዝ እዩ ተባሂሉ ከም ዝኾነ ጠቒሰን እንተኾነ ይብላ ንሰን ጸብኢ ጻሕታሪ ተግባር ህወሓት ብዝበልኦ ተዓቂፍ ኩሎ በላ መንግስቲ ንዝኣወጀ ምቁራጽ ተኽሲ ስዒቡ ህወሓት ናብ ክልላት ምስፋሕን ጸብኢ ምፍጣርን ቀጺሉሎም ስለዚ ኣብ ክልል ትግራይ ጥራይ ዝተሓጽረ ኣይኮነን መጥቃዕቲ ህወሓት ናብ ክልላት ኣምሓራን ዓፋርን እውን ተጋፊሕሎም ህወሓት ነቲ ውግእ ብምቕጻል ንናብራ ሓረስቶትን ካልኦት ዜጋታትን ሓላሊኽዎ ኣሎ ይብላ እተን ሓላፊት ፕረስ ቤት ጽሕፈት ቀዳማይ ሚኒስትር ኢትዮጵያ ምቁራጽ ተኽሲ ዝፈጠሮ ኣጋጣሚ ንሓረስቶት ትግራይን ኣብቲ ክልል ንዝነጥፉ ትካላት ረድኤት ንምድጋፍ ኣብ ክንዲ ምጥቃም ከም ጋሻ ንዝጥቀሙሎም ሲቪላት አንቀሳቒሶም ኣብ ዓፋር ኣምሓራን ትግራይን ንዝርከቡ ሓረስቶት ይህውኽዎም ኣለዉ ንናይ ክልል ኣምሓራ ሓረስቶትን ናይ ክልል ዓፋር ሰበኽሳገምን ኩነታት ኣብ ክንዲ ምትህድዳእ እቲ ጉጅለ ሽበራ ይህውኽን የጋድደን ኣሎ ኣብ ሰብኣውነት ዝተመርኮሰ ምቁራጽ ተኽሲ ንኩነታት ዝያዳ ንኸጋድድ ዕድል ሂብዎ ኣሎ እተን ሓላፊት ቤት ጽሕፈት ፕረስ ወሲኸን ጸግዒ ዝሓዘ መርገጺ ንዝበልኦ ማሕበረሰብ ዓለም እውን ነቒፈን እየን Many that were echoing the well-being of Tigrayans in the region are now mute when the TPLF is blocking aid. ብዛዕባ ድሕነት ህዝቢ ትግራይ ድምጾም የቃልሑ ዝነበሩ ሎሚ ሕወሓት ንቐረባት ሰብኣዊ ሓገዛት ክዓጹ ከሎ ይቃወሙን እዮም ንዝበሎም ተጋሩ ክቐትል ከሎ ህፃናት ናብ ሰራዊት ክምልምል ከሎ ኣብዚ ጉዳይ እዚ ንምስክርነት ምሩኻት ሰሚዕና ኢና ንሲቪላት ከም ሰብኣዊ ጋሻ ክጥቀም ከሎ እቲ ግጭት ናብ ካልኦት ክልላት ሰጊሩ ጥቕዓት ክፍጽም ከሎም ስቕታ መሪጾም እዮም ሰራዊታት መንግስትን ክልል ኣምሓራን ካብ ትግራይ ይውፅኡ ዝብል ጻውዒት ነይርዎም እዩ ብግብረ ሽበራ ናይ ዝተጸውዐ ሓይልታት ህወሓት ናብ ክልላት ዓፋርን ኣምሓራን ክኣትዉ ከለዉ ዓብዪ ስቕታ እዩ ዘሎ ስለምንታይ ዝብል ሕቶ ዘበግስ እዩ እዚ ከምዚ ኢሉ ከሎ ኣብዚ ሳልስቲ ብትዊተር ርእቶ ዝሃበ ወሃቢ ቃል ህወሓት አቶ ጌታቸው ረዳ ኣብ ውግእ ይሰልጠና ኣሎ ኢሉ አቶ ጌታቸው ፌደራል መንግስትን ክልል ኣምሓራን ካብየ ክልላት ኣኪቦም ንዘዋፈርዎም ኣባላት ፍሉይ ሓይልን ሓረስቶትን ናብ ዝመጽሉ ከባብታት መምላስና ክንቅጽለሉ ኢና ጸብና ምስ ውጽዓት ህዝብታት ኣምሓራ ዓፋርን ካልኦት ህዝብታትን ምልሻታቶምን ኣይኮነን ኢሉ እዩ አቶ ጌታቸው ረዳ ዝሓለፈ ቐነ ኣብ ዋይት ሃውስ ወይ ከዓ ቤት ጽሕፈት ፕሬዚደንት ዩናይትድ ስቴትስ ንኹነታት ኣብ ትግራይ ዝምልከት ሕቶ ተላዒሉ ነይሩ እቲ ሕቶ ህወሓት ነቲ ምቁራጽ ተኽሲ ዘይምቕባሉን ንህፃናት ኣብ ውግእ ምጥቃሙ ጉዳይ መርገጺ ምምሕዳር ባይደን እንታይ እዩ ዝብል እዩ ነይሩ ወሃቢት ቃል ዋይት ሃውስ ኣብ ኢትዮጵያ ዘሎ ኩነተ ጸጥታን ህድኣትን ካብ ልቢ ከም እትከታተሎ ብምጥቃስ ነቲ ጉዳይ ናብ ሚኒስትሪ ወጻኢ መሪሓቶ እያ ቅድሚ ሎሚ መርገጺአን ዝገለጻ ኣብ ሕቡራት ሃገራት ኣምባሳደር ዩናይትድ ስቴትስ ሊንዳ ቶማስ ግሪንፊልድ ኣብ ልዝብ ዝተመስረተ ምቁራጽ ተኽሲ ኣገዳሲ ምዃኑ ከም ዝገለጻ ዝዝከር እዩ ይብል ወኪልና እስክንድር ፍሬው ካብ ኣዲስ ኣበባ ኣብ ዝለኣኽቦ ሪፖርት እዚ ከምዚ ኢሉ ከሎ ክልላዊ መንግስቲ ትግራይ ሎም ሐሙስ እዋናዊ መርገጺ ክልላዊ መንግስቲ ትግራይ ኣብ ልዕሊ ልዝብ ንምቁራጽ ተኽሲ ኣብ ትሕቲ ዝብል እማመ ሰላም ኣውፅየሎ እቲ እማመ ሰላም መንግስቲ ክልል ትግራይ ውግእ ብሰላማዊ ኣገባብ ንኸበቅዕ ድልየቱ ከም ዝኾነ ደጋጊሙ ገሊጹ እዩ ናይ ህዝቢ ትግራይ ሰላምን ጸጥታን ንምሕላው እውን ዓቕሚ ከም ዘለዎ ንጹር ኮይኑሎ ይብል ፖለቲካውን ወተሃደራውን ኩነታት ኢትዮጵያን ሳዕቤናቱን ብቕልጡፍ ይቀያየር ከም ዘሎ ምምሕዳር ትግራይ ስለ ዝተረድአ ቅድም ኢሉ ንዘቕረበ እማመ ሰላም ምምሕያሽ ኣገዳሲ ኮይኑ ከም ዝረኸቦ እውን ይጠቅስ ብመሰረት እዚ ይብል እቲ መግለጺ ኣብ ስልጣን ዘሎ መንግስቲ ሕጋውነትን ሕገ መንግስታዊ ስልጣንን ስለ ዘይብሉ መሰጋገሪ ስርዓት ንኽተኣታተውን ንኩሎም ፖለቲካዊ ፓርቲታት እቲ ሃገር ዝሓቆፈ መድረኽ ንኽዳለው ሰራዊታት ኤርትራን ክልል ኣምሓራን ካብ ትግራይ ከም ዝወፁ ብዓለም ለኸ ኣካል ንኽረጋገጽን ነገራት ናብ ንውር ንኽመለሱን ብምጽዋዕ ኣብ ልዝብ ዝተመስረተ ምቁራጽ ተኽሲ ቅድሚ ምትግባሩ ክማልኡ ኣለዎም ዝበሎም 5 ነጥብታት ኣነጺሩ ኣሎ ቀዳማይ ኣብ ትግራይ ዝተቋረጹ ማሕበራዊ ኣገልግሎታት ማለት ኤሌክትሪክ ስልኪ ባንኪ መጓዓዝያ ጥዕናን ንግድን ይከፈቱ ካልኣይ በጀት 2013-14 ንትግራይ ይለቐቕ ሳልሳይ ናብ ትግራይ ሰብኣዊ ሓገዛት ዝኣትወሉ ጽርግያታትን መንገድታትን ይከፈቱ ራብዓይ ኩሎም ፖለቲካዊ ወተሃደራውን ሲቪላውን እሱራት ይፈትሑ ሓምሻይ ጅምላዊ ማእሰርትን ምዕጻው ኣብያተ ንግድን ተጋሩ ብህጹጽ ደው ይበል
ኣበላ ኢትዮጵያ ናይ ምንቅስቃስ ነጻነቶም ይረጋገጽ ኣብ ልዕሊ ትግራይ ወፍሪ ሚድያ ደቡ ይበል ዝብሉ እዮም። መንግስቲ ክልል ትግራይ ኣብ ልዝብ ንዝተመርኮሰ ምቁራጽ ተውሲ ዘብጽሑ እዞም ዝተጠቕሱ ቅድመ ኩነታት ተቐባልነት ከም ዝረኸቡ ንምርግጋጽ ኣቐዲሙ ብዓለም ለኸ ሚድያታት ንኽቃልሓ እውን ጸዊዕ ኣሎ። ነመስግን በትረም ናይ ፕሮግራም መላለይ ቪኦኤ መደብ ቋንቋ ትግርኛ ቀዳምን ሰንበትን ዝፍኖ ሰሙናዊ መደብ ሕቶን መልስን መዘራረብ ዛዕባና ዕርቅን ሰላምን ዝብል ኮይኑ ኣብዚ ዘለናዮ ከቢድ ቅልውላውን ውግእን ሞትን ምምዝባልን ብስፍሓት ኣብ ዘለሉ ብፍላይ ብመራሕቲ ሃይማኖት ሰላምን ዕርቅን ምስምማዕን ምልዛብን ክፍጠር እንታይ ክግበር ኣለዎ? ስለምንታይ እዩ ብመራሕቲ ሃይማኖት ይኹን ብዓበይቲ ዓዲ ዝኾነ ጻዕርታት ዘይርአ ዘሎ? ከም ህዝብታትን ማሕበረሰባትን እንታይ ጎዲሉን ጠፊኡን ዘሎ ዝብሉን ተኣሳሰርቲ ነገራትን እዮም። ኣጋይሽና መምህር ዳንኤል ነቢየ ልዑልን ቀሺ ማርቆስ ደባስን ክልቲኦም ካብዚ ካብ ኣሜሪካ እዮም። ስለዚ ሕቶታትኩም ብቁፅሪ ስልኪ 222-255-9942 ናይ ውሽጢ መስመርና 15 ወይ ከዓ ብኢሜይል horn@voanews.com ከምኡውን ብፌስቡክ ቪኦኤ ትግርኛ ክሳብ 5 ለኣኹልና ኢኹም። ካብዚ ብተወሳኺ ካብ ስቱድዮ ደው ኢልና ሕቶኹም ንኽንቅበለኩም ድልየት ዘለኩም ሰማዕትና ቁፅሪ ስልክኹም ብኢሜይልን ብፌስቡክን ኣቢልኩም ለኣኹልና። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ናብዚ ስዕብ መደብና ክንሓልፍ ኣብ ኣዲስ ኣበባን ዝተፈላለዩ ክፋላት እቲ ሃገርን ኣብ ልዕሊ ዝነብሩ ተወለድቲ ትግራይ ማእሰርትን መንክለባትን መቐጻሉ መራሕቲ ፖለቲካዊ ፓርቲታትን ነበርትን ይገልጹ። ኣብ ኣባላት መሪሕነት ፈንቀል ብዝብል ሽም ዝፍለጥ ንፌደራል መንግስቲ ዝድግፍን ሕወሓት ዝቃወምን ንኣባል መሪሕነት ባይቶና ተኣሲሮም ኣበይ ከም ዘለው ከም ዘይፍለጥ ኣባል መሪሕነት ፈንቅልየ ዝብል ንቪኦኤ ገሊጹ። ኣብ ምዕራብ ትግራይ ከተማ ሕመራን ከባቢኡን መቕተልቲ ከም ዝፍጸምን ኣሽሓት ድማ ተኣሲሮም ከም ዝርከቡን ኣብ ሕመራ ሃዲሞም ኣብ መዕቆቢ ስደተኛታት ሱዳን ሓምዳይት ዝኣተው ገሊጾም። ካብ ፌደራል ፖሊስን ወሃቢ ቃል ክልላዊ መንግስቲ ኣምሓራን ርእይቶ ንምርካብ ዝተገብረ ጻዕሪ ኣይሰለጠን። ናይ ኢትዮጵያ ሰብኣዊ መሰላት ኮሚሽን ኣብ ልዕሊ ተወለድቲ ትግራይ ዘይሕጋዊ ማእሰርትን ምዕፃው ኣብያተ ንግድታቶምን ከም ዘሎ መረዳእታ በፂሕን ኣሎ ይብል። ኣምነስቲ ኢንተርናሽናል ብወገኑ ኣብ ልዕሊ ተወለድቲ ትግራይ ዝዓለመ ማእሰርቲ ይፍጸም ኣሎ ኢሉ ኣሎ። ገብረ መድህን ንኹሉ ብከም ዝዋይድዎ ኣሎ ስዒቡ ቀርብ እዩ። ፈንቅል ብዝብል ሽም ናይ ዝጽዋዕ ናይ መናእሰይ ምንቅስቓስ ኣባል ኣመራርሓ ምዃኑ ዝገለጸ መንእሰይ ሙልጌታ ወረደ ንሱን ኣዕርኽቱን ንሕወሓት ብምቅዋም ንናይ ፌደራል መንግስቲ ምንቅስቓስ ለውጢ ክድግፉ ከም ዝጸንሑ ይገልጽ። ሕዚ ግን ናይ ትግራዋይ ዘርኢ ናይ ምጽናት ስራሕ ብቁጠባን ብሞራልን ናይ ምድኻም ስራሕ ይስራሕ ኣሎ። መርኣያታቱ ድማ ኣብ ኣዲስ ኣበባን መላእ ሃገርን ንጹሃን ተጋሩ ካብ መንበሪኦምን መንገድታትን እናተሓፈሱ ይእሰሩ ኣለዎ ይብል። ኣባል ላዕለዋይ መሪሕነት ፈንቅል ሚኪ ተስፋይ ተኣሲሩ ኣበይ ከም ዘሎ ከም ዘይፈልጥ እውን ይገልጽ ሙልጌታ። ምንም ዓይነትና ፖለቲካ ኢድ ዘይብሎም ሰባት ንጹሃት ሰባት ሰሪሖም ዝብሉ ሰባት ካብ መንገድና ተሓፈሱ ይሰርሎ። ካብተን ካብ መንገዲ ንጹሃት ተጋሩና ተሓፈሱ ዝሰርለ ከተማታት ሓንቲ ከተማ ኣዲስ ኣበባ እያ። ብፍላይ ካብዚ 8 ወርሒ ላውዚ ዝተፈላለየ ተቐነስን ይነሃው ንኣሰርቦም በሽሓት ይቁፀሩ። ብፍላይ እንደገና ብወርሒ እንደገና ታየሞም ጀሚሩ ካብ ኣዲስ ኣበባ ዘለዉ መናእሰይ እናሓፈሱ ብምእሳር ናብ ኣዋሽ ኣርባ ዝበሃል ወሲዶሞም እዮም። ብቐረባ ካብ ንፈልጦም ብፆትና ሓደ ሚኪ ተስፋይ እዩ። ሚኪ ተስፋይ ከዚ ሓፊሶም ራብያም ወሰዱ ክንፈልጥ በዓል ይኽእልናይ። ክብሮም ዝበሃል ናይ ባይቶና ኣመራርሓ ተመሳሳሊ ተወሰነ መዓልቲ ፌደራል ፖሊስ ሜክሲኮ ተኣሲሩ ነይሩ። ብድሕሪ ግን ራብያም ወሰዱ በኋላ ውፅሉ ዓል ክንፈልጥ ይኽእልናይ። ብዙሓት ተጋሩ ደምዮም ዝነብሩ ኣለዉ። ኣብዘይ ማዮም ኣብዘይ ሰማዮም ግፍ ናተኣሰሩ ይግነዩ ማለት እዩ። ይፍጸም ዘሎ ማእሰርቲ ፖለቲካዊ ደንበ ዘይፈለየ እዩ ዝበለ ኣቶ ሙልጌታ ዘርኢ እናተፈለየ ኣብ ልዕሊ ተወለድቲ ትግራይ ዝፍጸሙ ተግባራት ማእሰርትን ምንክልባትን ኣዝዮም ዘጨንቑ እናኾኑ ቀፂሎም ኣለዉ ኢሉ ኣቦ ወንበር ዓረና ትግራይ ሕወሓት ካብ ስልጣኑ ምስ ተለዓለ ብፌደራል መንግስቲ ናይ ዝተሸመ ግዝያዊ ምምሕዳር ትግራይ ኣባል ካቢኔ ዝነበረን ኣቶ ኣብርሃ ደስታ ኣብ ዝሓለፈ ሰሙን ኣብ ፌስቡክ ገጹ ኣብ ዘውፅኦ መልእኽቲ ናብ ወፃኢ ሃገር ክጓዓዝ ደልዩ ብጠቕላሊ ቤት ፍርዲ ፌደራል ከም ዝተኸልከለ ገሊጹ። ቅድሚ ዓመታት ዝተኣሰር ኩሉን ነፃ ዝተብሃል ኩሉን ክሲ ዳግም ተላዒሉ ንኽከላኸል ናይ ቤት ፍርዲ ቆፀሮ ተዋሂብንሎ ይብል ኣብ ጽሑፉ። ኣብ ኣብያተ ማእሰርቲ ስዑድ ዓረብ ንብርክት ዝበሉ ዓመታት ተኣሲሮም ዝነበሩ ከይተረፈ እናተሓፈሱ መዳጎኒ ኢሎም ኣብ ዝፀውዕዎ ኣብያተ ማእሰርቲ ከም ዝርከቡ ይገልጹ።
ኣብ ሳልሳይ ወያነ ትግራይ ሓላፊ ጉዳያት ወፃን ርክብ ፖለቲካዊ ውድባትን አቶ ኃይሉ ከበደ ካብ ወፃ ሃገር ይምፃእ ካብ ውሽጥ ብዘየገድስ ተወለድቲ ትግራይ እናተሓፈሱ ንግፍዒ ቃልዑ ኣለው ኢሉ ትግራይ ዝበሃል በሙሉ ኣብ ወፃኢ ንበር ካብ ወፃኢ መለስ ወይ ካብ ነባሪ ይኹን ሃፍታም ይኹን ድኻ ይኹን ምሁር ይኹን ኩሉ ትግራይ ተባሃለ ወይ ቋንቋ ክዛረብ ዝተረኣየ ዝተረኸበ ወይ ኣብ ስራሕ ቦትኡ ብመሓዘቱ ይኹን ብመናሕናሕቱ ተጠቂሙ ናብ ናይ ማዕጎሪ ጣብያታት እዩ ዝወስድ ዘሎ ኣብ ኣዲስ ኣበባ ውሽጢ ጣብያታት መሊአን ፖሊስ ጣብያታት ማለት እዩ ኣብ ዙርያ ኣዲስ ኣበባ ዝነበረ መሊኡ حزير شع أوشاروا بناي عادية زوا دو كل 4 متر خبابي يسمى خبابي أما الأزهار عم بيت معقورتات تصاريح عمية متقراوين أو زقوا عزله نزيد وانا متيا نايتي حضرة الصب حرانا المسوار المسوار من المدعان نكاوها في علتاوي ناي نقدس راح لا توافر بنورا أو أنا أشت نقدس توافر بنورا يكون توحفتان ناي ندكاين مو وحفتن كالعتن نحن هنا مدكيتن هفكمن نحن هنا ذل ملأفتن محلاف مثلني الذي كل تقرأي كقرطاريو كل حاجة قال له مالك كله يفسر له زي ذل بحرجة አቶ ኃይሉ በመውሳኽ እቲ ጉዳይ ንናይ ኢትዮጵያ ሰብአዊ መሰላት ኮሚሽን እንተፍለጥውን ንከታተለለና ከምባል ወፃኢ ዝተረኽበ መፍትሒ የለን ይብል ዓለም ለኸ ተሓላቒ ሰብአዊ መሰላት አምነስቲ ኢንተርናሽናል ኣብ ዝሓለፈ ሰሙናት ኣብ ዘውፅኦ መግለፂ ኣብ ውሽጢ ኢትዮጵያ ተወለድቲ ትግራይ ተሓለቕቲ ሰብአዊ መሰላትን ጋዜጠኛታትን ምእሳር ጠጠው ይበል ክብል ብምሕታት መንግስቲ ኢትዮጵያ እሱራት ዘለዎ ቦታ ከፍልጥ ፀውዒዑ ኮሚሽን ሰብአዊ መሰላት ኢትዮጵያ በወገኑ ኣብ ክልል ትግራይ ምዝቐጸለ ግጭት ተኣሳሲሩ ኣብ ልዕሊ ሲቪላት ሰባት ዝዓለመ መጥቃዕቲ ምህላውን ህይወት ምጥፉኡን ከምኡውን ኣብ ልዕሊ እሱራትን ምሩኻትን ዝወርድ ኢሰብአዊ ኣታሓዛ ኣብ ልዕሊ ስደተኛታት ዝወርድ መጥቃዕትታትን ህፃናት ንውትድርና ምጥቃምን ዘመልክቱ መረዳእታታት ኣዝዩ ዘተሓሳስብ ምዃኑ ኣብ ዝሒዝና ዘለና ወርሒ 8 ሓምለ 2013 ዓ.ም ኣብ ዝወፀ መግለፂ ሓቢሩ ቅድሚ 10 መዓልታት መግለፂ ዝሃቡ ኮሚሽነር ፖሊስ ኣዲስ ኣበባ ጌቱ ኣራጋው ንሕወሓት ብምድጋፍ ዝተጠርጠሩ 325 ሰባት ኣብ ትሕቲ ቁፅር ምውዓሎምን እቲ ዝተወስደ ስጉምቲ ምስ ብሄራዊ መንነት ዝተኣሳሰረ ከም ዘይኮነን ምግላጾም ይዝከር ብኻልእ ዜና ኣብ ምዕራብ ትግራይ ብፍላይ ድማ ኣብ ከተማ ሑመራን ከባቢኣን ኣብ ልዕሊ ዝነብሩ ተወለድቲ ትግራይ ቀትለት ሓዊሱ ግፍዒ ይፍጸማሎ ክብሉ ኣብ መወዳእታ ዝሓለፈ ሰሙን ሓዲሞም ኣብ ሓምዳይት ሱዳን መዕቆቢ ስደተኛታት ዝኣተዉ ተወለድቲ ትግራይ ንቪኦኤ ገሊፆም ሕዚ እውን ስድሮኦም ወይ ተኣሲሮም ወይ ድማ ኣብቲ ከባቢ ኣብ ስጋት ስለ ዝርከቡ ሽምና ይተዓቀብ ዝበሉ እዞም ስደተኛታት ሰባት ብበዝሒ ናብ ሱዳን ይኣትዉ ከም ዘለዉ ይገልጹ ኣብዚ ሕዝናዮ ዘለና ሰሙን እንተወሓደ 3,000 ኢትዮጵያውያን ስደተኛታት ዶብ ጥሒሶም ናብ ሱዳን ከም ዝሃደሙ ሰበስልጣን ሱዳን ገሊፆም ኣለዉ ቪኦኤ ካብ ዘዘራረቦም 3 ስደተኛታት ዝገለጽዎ በደል ተመሳሳሊ እዩ ዕጡቓት ኣምሓራ ንኹሉ ናይ ትግራይ ተወለድቲ ጁንታ እናበሉ ከም ዘንከላብትዎምን ከም ዝኣስርዎምን ይገልጹ ኣብ ናይ ሰሊጥ መኽዘናትን ኣብያተ ማእሰርትን ኣሽሓት ተጋሩ ተኣሲሮም ከም ዝርከቡ ይገልጹ ምስ ስድርኡ ተኣሲሩ ከም ዝነበረን ንሱም ዝተፈትሐ ሓዲሞም ከም ዝወፁን ካልኦት ኣባላት ስድርኡ ግን ኣብቲ ቤት ማእሰርቲ ከም ዝርከቡን ዝገለጸ እዚ ስደተኛ ምሕምባስ ኣጸቢቑ ስለ ዝፈልጥ ብለይቲ ተሓቢኡ ከም ዝወፀ ገሊጹ لا أتعرف بالنا 3,600 زخون ماخذين مليون عبد الجون سنيو يعلي يكون غالبا بتي تسعدني خاطري تبغى ماخذين ساعات خاطري قال لها 3,000 اللي على نقدر نحكيهم خونا يكلم والعا سواء سويت كيف ترفق على عرفت تقول شروق هذا الحين كثر كيف ترفق جونتان ናይ ወያነ ተላኣኽትን እናበሉ ከም ዝጽውዕዎም ዝገለጸን ህይወቱ ንምትራፍ ተሓቢኡ ምህዳሙ ዝገልጽ እዚ ስደተኛ ንህይወቱ ክብል ሽሙ ክጥቀስ ዘይደለዮ ናይ ቀረባ ዓርኩ ቅድሚ ሓደ ወርሒ ተወሲዱ ኣበይ ከም ዝኣተወ ከም ዘይፈልጥ ይገልጽ ንሱ ዝፈልጦም 3 ሰባት ከም ዝተቃትሉ ይዛረብ ፌቨን በርሀዝ ተባሃለት ነባሪት ከተማ ሑመራን ወናኒት ቤት ምግብን ብዘሰቅቕ ተቐቲላ ስድራ ይኹን ፈተውታ ከይተረኽቡ ብቶም ቀተልታ ተቐቢራ ይብል فعلا تقتلي وتقتليها نبات الزبال تكذب غلو أو يتقتل ترخيا معنا من قبرتها نعرف إذا تأثيرها وترخيا لازم تجيبها نيرو حتى بتعني بزحة نتاجرة ولا شيء بيشتعمل مخونة ولا حتى عن الله ما بتبين أبغى ما عند الزبال تعني تقتل بويان شرطة يعني ركسرة تساها الصان على قوم الموت سمعتنا لو مزبلنا يمدب بزازمنا لنا سلام كتالكم أزينا نمسكن بروح مشات